ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ኣዝየን ጥዑማት ምግብታት ክንሰርሕ ኢና። እቲ ሓንቲ ንምሳሕ ወይ ድማ ንድራር ቅልጥፍ ኢልና ንገብሮ ማለት እዩ። እታ ካልኣይቲ ከዓ ንቁርሲ ቡን ወይ ከዓ ምስ ሻሂ ዝኾነና ሽኮራዊ ነገር ወይ ምቁር ነገር ማለት እዩ። ክትፈትዎ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። ነቶም ሓደሽቲ ኣብዚ ቻነል እዚ ሳብስክራይብ ዘይገበርኩም ድማ ሳብስክራይብ ብምግባር ፋሚሊ ናይዚ ቻነል ክትኮኑ ይዕድመኩም ማለት እየ። ነቶም ደገፍተይ ድማ ደገፍኩም ሞራልኩም ኣይፈለየን እንዳበልኩ ክሳብ መጨረሽታ ምሳይ ጽንሑ ኢኹም። እዚ ቪድዮ ከዓ እንተ ደኣ ፈቲኹምዎ ደስ ኢልኩም ሼር በልዎ ኢኹም ናብ ፈተውትኹም መሓዙትኩም፣ ብኸምኡ ድማ ቻነልና ትዓቢ ማለት እዩ። ሕጂ እምበኣረይ ናብታ ናይ መጀመርታ መግቢ ምስራሕ ክንኣቱ ኢና። እሳ ኣዝያ ቀለል ዝበለት ኮይና፣ መጀመርታ ሽጉርቲ ክመትር እየ። ሕጂ ብዚ እቲ ምብዛሕ ከከምቲ ንሕና ንጥቀመሉ ዓቐን እዩ ክኸውን፣ ማለት እቲ ኣስቤዛና ማለት እዩ። ኣብዚ ኣነ ሓንቲ ሽጉርቲ ተጠቂመ ኣለኹ። ንዓኣ ኣድቃ ኣቢለ መቲረ ኣብ ባዴላ ቁሩብ ዘይቲ ገይረ ክቐልዋ እየ። ሽጉርትና እንዳተቐለወ ከሎ ከዓኒ በዚ ባርበሮኒ ክመትር እየ ማለት እዩ፣ ወይ ከዓ ቤል ፔፐር ማለት እዩ። ዝደለኽኖ ዓይነት ሕብሪ ክትጥቀማ ትኽእላ ኢኽን። ኣነ ብዚ ቀጠልያ ተጠቂመ ኣለኹ። ንዑ እውን ልክዕ ከምቲ ነቲ ሽጉርቲ ጌርና ዝመተርናዮ ከምኡ ጌርና ክንመትሮ ኢና። ኣድቃ ኣቢልና ማለት እዩ። እዚኣ ድማኒ ሓንቲ ጉዕ ማለት እዩ። ሕጂ እዛ ጉዕ እንተ ደኣ ደሊኽን ኣድቃ ኣቢልክን መቲርክን ከተእትውኦ ትኽእላ ኢኽን፣ ቆልዑ ደይበልዑ እንተ ደኣ ኮይኖም ማለት እዩ። እንተ ደኣ ቆልዑ ኣለውኽን ግን ከይመሮም ኣብኡ ከለኽን እውን ክትገብርኦ ትኽእላ ኢኽን። ፍልይ ዝበለ ጣዕሚ ስለ ዝህቦ ማለት እዩ። ሕጂ እምበኣረይ እቲ ባርበሮኒ እቲ ሽጉርትና ክንቆልዎ ኢና። ከምኡ እውን ጻዕዳ ሽጉርቲ ገይረሉ ኣለኹ። ኣብዚ ሕጂ ፓውደር ጻዕዳ ሽጉርቲ ክትጥቀማ ትኽእላ ኢኽን ወይ ድማ ፍሬሽ ማለት እዩ። ሕጂ ብዚ ከም ፕሮቲን ንጥቀመሉ ከዓኒ ናይ ደርሆ ስጋ ማለት እዩ፣ ናይ መልሓጭ ተጠቂመ ኣለኹ። ኣብዚ ሕጂ ዝደለኽኖ ዓይነት ክትጥቀማ ትኽእላ ኢኽን፣ ወይ ጥሑን ስጋ ወይ ድማ ናይ ዓሳ ከም ቱና መሳሊ ክትጥቀማ ትኽእላ፣ ወይ ሳርዲን ዝደለኽኖ ማለት እዩ። ኣነ ብዚ ናይ መልሓጭ ናይ ደርሆ ተጠቂመ ኣለኹ። ንዕኡ ቁሩብ ኣርቀቕ ኣቢለ ቁመቱ ንውሕ ዝበለ ገይረ መቲረ ኣለኹ። ሕጂ እምበኣር ኣብዚ ሽጉርትና ተቐልዩ ኣሎ፣ ከምዚ ትሪኦ ዘለኽን። ነቲ ናይ ደርሆ ስጋና ከዓ ሓፂብና ኣብኡ ክንገብሮ ኢና። ከምዚ ጌርና ከዓ ምስኡ ከቕሎ ክንገድፎ ኢና ማለት እዩ። ሕጂ ብዚ ቅመማት ንጥቀመሉ እዚ ኢታልያን ሲዝኒን ማለት እዩ። ኣዝማሪኖ፣ እዚ ጠስነ ገለምታት ዘለዎ ሕውስዋስ ማለት እዩ፣ ኢታልያን ሲዝኒን ዝበሃል። ከምኡ ድማ ፓፕሪካ ተጠቂመ ኣለኹ፣ በርበረ ጸሊም፣ ጨው ከዓ። እዚአን እየ ቅመማት ተጠቂመ ማለት እዩ። ሕጂ ከምቲ ቀዲመ ዝበልኩኽን እንተ ደኣ ጻዕዳ ሽጉርቲ ፍሬሽ ዘይተጠቀምክን ፓውደር ክትጥቀማ ትኽእላ ኢኽን። ከዓ እቲ ቅመማት ከም ምርጫ ናትክን ይኸውን ማለት እዩ። ካልእ ክትእትዋሉ እንተ ደኣ ደሊኽን ክትገብራሉ ትኽእላ ኢኽን። ዝበዝሕ ግዜ ግን ናይ ኢታልያን ሲዝኒን እንተተጠቂምና ብዙሕ ጣዕሚ ስለ ዘለዎ ዳርጋ ንኩሉ ይሽፍኖ እዩ ማለት እዩ። ሕጂ እምበኣረይ ኣብዚ ክልተ ማንካ ከዓኒ፣ ክልተ ማንካ ንኣሽቱ ወይ ከዓ ሓንቲ ማንካ መብልዒት ማለት እዩ፣ ሳልሳ ገይረሉ ኣለኹ። ንዕኡ ብማይ ገይረ ክሳብ ድባታተነልና ማለት እዩ። ንቕጽ ዝበለ ስለ ዝኾነ እዚ ብቁሩብ ማይ እንዳንጠብና ከም ድበስል ክንገብሮ ኢና፣ ወይ ናብ ኩሉ ከም ዝተሓዋወስ ከምዚ ትሪኦ ዘለኽን ማለት እዩ። ሕጂ እቲ ሳልሳና ከምዚ ኢሉ ተበታቲኑ ምስ በሰለ ማለት እዩ። በቃ እዚኣ ኣኺላ ኣላ። ሕጂ እምበኣረይ ንዕኡ ደድለየና ሓደ ባኒ ተጠቂመ ኣለኹ። ሕጂ ብዚ ኣነ ነዊሕ ባኒ ተጠቂመ ኣለኹ። ዝደለኽንኦ ዓይነት ባኒ ክትጥቀማ ትኽእላ ኢኽን። ወላ ስላይስ እውን ክንገብር ንኽእል ኢና። ደስ ትበለክን ማለት እዩ። ባጌት ዝኾነ ከም ደስ ትበለክን። ሕጂ ነቲ ባኒ ንቁመት መቲረ ኣለኹ፣ ቆሪፀ ማለት እየ። ሕጂ ብዚ እቲ ናይ ውሽጢ ኣነ ከውፅኦ እየ። እንተ ደኣ ደሊኽን ኣብኡ ከሎ ንውሽጢ ፅቕፅቕ ከተብልኦ ትኽእል ኢኽን፣ ግን ነቲ ኣስቤዛ ንክሕዘልና መታነይ፣ ኦሬዲ ሰሪሕና ዘለና እቲ ናይ ችክን ማለት እዩ። ነቲ ናይ ውሽጢ ከምዚ ገይረ ብኢደ ገይረ ከውፅኦ እየ። ሕጂ ኣብ ፎርኖ ድኣቱ ባዴላ ኣዳለይ ናይ ክልቲአን ምስ ኣውፅኾ ማለት እዩ። ነቲ ናይ ደርሆ ድሰራሕናዮ ከዓኒ ሕጂ ኣብኡ ክንገብሮ ኢና። ኣብቲ ኦሬዲ ኣውፂና ዘለና እቲ ናይ ባኒ ውሽጢ ማለት እዩ። ከምዚ ትሪኦ ዘለኽን ከምዚ እንዳገበርኩ ከዓኒ ንክልቲአን ክንመልአን ኢና ማለት እዩ። ስላይስ ባኒ እንተኮይኑ ከዓ ኣብኡ ከለኽን ክትገብርኦ ትኽእላ ማለት እዩ። ከምዚ እንተኮይኑ ግን ከምዚ ፍልይ ዝበለ ኮይኑ ይስምዓካ ማለት እዩ። ካብቲ ሳንድዊቻት ንገብሮ። ኣብ መጨረሽታ እምበኣር ከምዚ ጌርና ንክልቲአን ምስ ገበርናለን እቲ ናይ ጎኒ ፃዕዳ ኮይኑ ዝተሰምዓና በቲ ተረፍ ናይቲ ስጎ ቁሩብ ልኸይ ልኸይ ከነብሎ ንኽእል ኢና፣ ከም ምርጫ ማለት እዩ። ቀፂልና ከዓ ሕጂ ይቕሬታ፣ እዚ ቸደር ቺዝ ተጠቂመ ኣለኹ። ሞዘሬላ ጥራሕ ክትጥቀማ ትኽእል ኢኽን። ኣነ ግን ኣብዚ ክልቲኡ ተጠቂመ ኣለኹ። መጀመርታ ቸደር ቺዝ ገይረሉ ኣለኹ፣ ብድሕሪኡ ከዓ ኣብ ልዕሊ ማለት እዩ ሞዘሬላ ገይረሉ ኣለኹ። ክልቲኡ ክትሓዋወስ ከሎ ፍልይ ዝበለ ጣዕሚ ስለ ዝህቦ ማለት እዩ። ከምዚኣ ጌርና እምበኣረይ ምስ ገበርናሉ ሕጂ እዚኣ ኣብ ፎርኖ እቲ ቺዝ ክሳብ ድመክኽ ማለት እዩ። እቲ ባኒ ከዓኒ ክሳብ ቁሩብ ንቕፅ ትብለና ከምዚ ክራንቺ ነገር ድኸውን ማለት እዩ። ኣብ ፎርኖ ክነእትዎ ኢና። እሳ ፎርኖ እንዳበሰለት ከላ እዚ ከዓኒ ጁስ ወይ ስሙሲ ክንገብር ኢና። ጁስ ቅጥን ዝበለ እዩ። ንዑ ደድልየኒ ስትሮበሪ ተጠቂመ ኣለኹ፣ ፍሮዝን ማለት እዩ። በናና ከዓ ሓንቲ ገይረ ኣለኹ። ሕጂ ኣብዚ ኣክንዲ ማይ ፃባ ክትጥቀማ ትኽእል ኢኽን፣ ወይ ከዓ ናይ ኣትክልቲ ፃባ ማለት እዩ። ድደለኽንኦ ኣልመንድ ድዩ ወላ ናይ ካሹ ኦት ሚልክ ድደለኽንኦ ክትጥቀማ ትኽእል ኢኽን። ኣነ ግን ማይ ጥራሕ እየ ገይረሉ። ከምኡ ከዓ ሽኮር ማለት እዩ። እሱ እውን ከም ምርጫኽን ማለት እዩ። ንኣነ ሰለስተ ማንካ ሽኮር ገይረሉ ኣለኹ። ሕጂ እምበኣር ምስ ተጣሕነት ከዓ ነዚኣ መሲላ ኣላ። እቲ ባነና እውን ቀይሑ ከም ዝትሪኦ ዘለኹም ማለት እዩ። ኣውፂእናዮ ኣለና። ብዙሕ ግዜ ኣይወስድን እዩ፣ ከም ዓይነት ፎርኖና ማለት እዩ። ካብ 15 ክሳብ 20 ደቂቕ ማለት እዩ። ኣብ መጨረሽታ ከዓ ከምዚኣ ጌርና ቆራሪፅና ማለት እዩ፣ ኣርቃቕ ኣቢልና ክንቅርቦ ንኽእል ኢና። ከምዛ ትሪኣ ዘለኽን ኣዝያ ጥዕምቲ ምግቢ ማለት እዩ። ቅልጥፍ ኢልካ ትሰርሖ ንምሳሕ ወይ ከዓ ንድራር ዝኸውን እዩ። ግዜ ከይወሰድና ቅልጥፍ ቅልጥፍ ኢልና ክንገብሮ ንኽእል ዓይነት እዩ። ወላ ኣሕዋትና ስካቡሉ ተለዉ ንሳቶም እውን ክገብርዎ ዝኽእሉ ዓይነት ማለት እዩ። እታ ጁስና እውን ንየለት እዚኣ ትመስል ነይራ ማለት እዩ። ሕጂ እምበኣረይ ቀፂልና ከዓኒ ነታ ቁርሲ እውን ትኾነና ንሰርሓ ማለት እዩ። እዚኣ ከዓ ከምዚ ብሽኮቲ ነገር ዓይነት ኮይና ኣብ ሓንቲ ንሰንክታ ማለት እዩ፣ መብሩሻ ትበሃል እያ። ንዓኣ ሓንቲ እንቃቑሖ ተጠቂመ ኣለኹ። ኣርባዕተ ማንካ ከዓኒ ወይ ሓደ ብትሕቲ ኣርባዕተ ከዓኒ ኩባያ ሽኮር ማለት እዩ። ፍርቂ ኩባያ ከዓ ጠስሚ ተጠቂመ ኣለኹ። ሕሩጭ ሕጂ፣ ይቕሬታ፣ ሕሩጭ ክልተ ኩባያ ከድልየኒ፣ ሓደ ማንካ ከዓ ቤኪንግ ፓውደር፣ ንእሽተይ ከዓ ጨው ማለት እዩ። ዓቐን ናይዚ ኣብ ታሕቲ ክፅሕፈልክኒ፣ ኣብ መጀመርታ ኮመንት ክገድፈልክኒ። ወይ ከዓ ኣብ ዲስክሪፕሽን ባክስ ማለት እዩ። ሕጂ እቲ ሕሩጭና እንዳረኣና ክነእትዎ ኢና። ኩሉ ግዜ 2 ኩባይ ሕሩጭ ትወስደለይ እዚኣ፣ ከምዛ ትሪኣ ዘለኽን ማለት እዩ። እዚኣ ሕጂ ከምዚ ህውኽ ኢልካ ትሰርሖ ዓይነት እዩ። ሕጂ ከምዛ ትሪኣ ዘለኽን ንእሽተይ ወሲደ ተን ደዓብያ ማለት እዩ። ኣብታ መልወሲ ገዲፈና ኣለኹ። እዚኣ ከዓ እታ ንእሽተይ ዝወሰድኳ ማለት እዩ። እዚኣ ሕጂ ኣብ ፍሪዘር ከእትዋ እየ ክትዝሕለለይ ማለት እዩ። እዚአን ከዓ እታ ታሕቲ፣ ይቕሬታ፣ እተን ደትረፍኩን ከዓ እታ ደዓበየት ማለት እዩ። ሕጂ ንዓኣ ኣብ ፎርኖ ድኣቱ ሸሓኒ ከነምፂና ኣብዚ ንዕኡ ባተር ልኸዮ ኣለኹ። ኣብዚ ኣይተስኣለን፣ ተቆሪፃ ሃነላ ቪድዮ። ከምዚ ጌርና ኣርቃ ኣቢልና ክንሰጦ ኢና። ከምዚ ትሪኡ ዘለኹም ምርቃቕ ምድጓድ ከም ምርጫኽን ማለት እዩ። ከምዚ ጌርና ምስ ሰጠጥናዮ ሕጂ መልመላታ ክንገብር ኢና። ኣነ ብዚ ናይ ዘይቲ ቡን ወይ ከዓ ጀዋፋ ተጠቂመ ኣለኹ። ዝደለኽናዮ ዓይነት መልመላታ ክትጥቀማ ትኽእላ ኢኽን። ናይ ኣራንሺ ድዩ ወላ ናይ ስትሮበሪ፣ ናይ ዝደለኽንኦ ማለት እዩ። ሕጂ እምበኣር ኩላ ከምዚኣ ጌርና በታ መልመላታ ክንልኽዮ ኢና። እዚኣ ኣዳሊና ሓንሳብ ንፍርቂ ሰዓት ማለት እዩ፣ እታ ንእሽተይ ኣትሪፍናያ ዘለና ክሳብ ትዝሕለልና ማለት እዩ። ሕጂ ድሕሪ ፍርቂ ሰዓት ከዓኒ እዚኣ ረኣያ ተተሓሒዛ ኣላ። ትርር ኢሉ ኣሎ ማለት እዩ። ሕጂ እዚ መፋሕፍሒ ናይ ካሮት ወይ ናይ ድንሽ ኣምፂና ከም ዝትሪኦ ዘለኽን ነቲ ቢሖቕ ኣብ ልዕሊኡ ክንፍሕፍሖ ኢና። ሕጂ ጠስሚ ስለ ዝኾነ ቀልጢፉ እዩ ድተሓሓዝ ማለት በረድ ዝኾነልና እቲ ቢሖቕ። ከምዚ ትሪኦ ዘለኽን ከዓ እንዳፋሕፋሕና ከዓ ንኹላ ብላዕሊ ክንሽፍና ኢና። ሕጂ ሓደ ሓደ እንተ ደኣ ከምዚ ኢሉ ኣብ ሓደ እክብ ኢሉ ብኢድና ጌርና ከምዚ ኣርሕቕ ኣርሕቕ ከነብሎ ኢና። ምክንያቱ ክንሽፍና ኣለና ኩላ። እዚኣ ብኸምኡ እያ ምብሩሻ ትበሃል፣ ማለት ተፋሕፊሑ ስለ ብላዕሊ ድሽፈን ደሎ። ከምዚ እንዳገበርና ከዓኒ ንኹላተን ክንከድነ ኢና ደይተኸደነት ኣሎ ማለት እዩ። ሕጂ እዚኣ ኣብ ፎርኖ ኣብ 350 ከነእትዋ ኢና። እዚኣ እውን ብዙሕ ግዜ ትወስድና እያ፣ ልክዕ ከምዚ ብሽኮቲ ማለት እዩ። ክሳብ 20፣ 25 ደቂቃ ኣቢላ ክትወስደልና እያ። ምስ በሰለት ከዓኒ ኣዝሒልና ማለት እዩ ክንቆርፃ ኢና። ከምዛ ትሪኣ ዘለኽን ኣውፂናያ ኣለና። ምስ ወፀት ካብ ፎርኖ ከዓ ነዚኣ ትመስል ማለት እዩ። ቁሩብ ህድእ ምስ በለ ኢና ክንቆርፆ ዘለና፣ ምክንያቱ ከምዚ ብሽኮቲ ዓይነት ስለ ዝኾነ ርፍትትት ከየብለልና ከምዚ ዝበልኳን። ሕጂ ህድእ ምስ በለት ረኣያ ቆሪፀያ ማለት እዩ። ረኣያ ከምዛ ትሪኣ ዘለኽን። ሕጂ ፍቲ ቢሖቕ ክትለውሳ ከለኽን ተደሊኽን ሽኮር ኣውሑድ ክተብላሉ ትኽእላ ኢኽን። ኣነ ግን 4 ማንካ ወይ ከዓ ሓደ ብትሕቲ ኣርባዕተ ኩባያ ማለት እዩ። በዚ መዐቀኒ ሽኮር ገይረላ ኣለኹ። ነዚኣ ትመስል ማለት እዩ። እንተ ደኣ ደሊኽን እውን ርጉድ ዝበለ ክትገብርኦ ትኽእላ ኢኽን። ኣነ ግን ረቐቕ ዝበለት እየ ዝፈትዋ ከምዚኣ። ከምዚ እምበኣረይ ኣብ መጨረሽታ ናይዛ ቪድዮ በፂሕና ኣለና። ፈቲኽንኦ ክትኮና ተስፋ እንዳገበርኩ፣ እንተ ደኣ ደስ ኢለክን ከዓ ሼር በሎ ኢኽን ምስ ካልኦት። ክሳብ ብኻልእ ቪድዮ ንምለሰክን ንኹላኻትክን ኣብ ዘለኽንኦ ሰሰናዩ።